يوحنان ولدي يوحنان تمرعتي يوحنان ممهران يوحنان عليتي يوحنان الزلنا وقتي حرستاي زعرلو زدخملو تاما زحفسلو وقت يوم كما أكل بيت صحفات منستر زينا نحده تسكنات كنسند نال مؤذو بعد غيح أبستنكس أصنالو أبي كبابيو عتيد مخدا كميتو استأكب أكل إنها تخيدة تعذبنام كأند أنفق عزناون نتمسس حالي قنفلي زبالة عرين من تبراق بمنبارو عين كاميرانا سنيداتو تركب زيت عرة تأمو كم زحفز نمن تبراق قعزو أسمر عد غيح بكاب بزحكم سوس إلتات كنس عليكم زخبركم تعذبتنام كوليج بيزنسن محبراو سنفلتاتن عد غيح أبا عودتات بيزنسن محبراو سنفلتاتن عندما أكل بلوتسنت كوينو بدرجة زوات ودادارنت نخلوهم أبقت علينا عبيت مسرح زقو عزلو كوليجيوم إذا كوليجيزي كابز مسرحات حيزو ببقوانو استفلاليو كرتاون عينتاون متعرياتن متعتصافاتن إنها تخيدلو أبزلو درجة كبتصح كيلو يركب مجمريا منقستي نتكالات العلوات تمرتي سفيع الدل متان كنما أب كلتشحن أربعة لاق مسر غير نيرو أبزي كلتا كوليجات مالت كوليج بيزنسن محبراو سنفلتاتن كوليج بيزنسن كنت طبعا أو حالة مسريتا كوليج آرتس إن سوشيال ساينس كا أو عد أيحت مسريتان سلازي خابتن شو عدت تكالات نال علوات تمرتي كلتا كوليجات زياتن النيرن سلازي أب خلتشحن 10 شعاتن كوليج بيزنسن محبراو سنفلتاتن كوليج بيزنسن كنت طبعا كاب حالة ناب عد أيحت غيره أب كلتشحن شو منتن كاني كلتين كوليجات سميرن كوليج أوف آرتس إن سوشيال ساينس كوليج أوف بيزنس أند إيكونومكس بحدشم كوليج بيزنس أند سوشيال ساينس تباهيلن أو عد أيحت تباهيلن وصل الله عملتي سلازي زياتن كاب كلتشحن 4 زفريو اندحر دارينا لعلي 10 شحت مهارو فريم الله زياتهم بماسترز زمرقنا مالو مالتي كاب كوليج اوف ارتس ان سوشيال ساينس عندنا بديجري باتشلر ديجري بدبلوما بسيرتيفيكيت سلازي ابز حلف 10 عامات لعلي 10 شح تمرقوا مالو مالتي عندها الأخوة كوليج بيزنسن محبراو سنفلتاتن عد غيح عدلات شغلي زفتر عقم سب عدلات وفرن بايتا وفرن ببقعات زفترن زتاتحن عقم سب مفرايوم أب عمامات ممعبال عقم سب بفلاي من إسيات ولدهم نمعبالتات زحتو طلبات عقم سب زملس ترايزي يكونم نبعلهم نتهم نمعبال مدبات درخت نهارن فتيرو زحنبب فتار شغليم مهزن أتكبارن سفلاليو بركتو الأخوتات زخون عقم خوسكيسكا مثل تانيوم تقدماي بلوس تمهارا يدليكا كالاي بلوس ممهر يدليكا سالساي كاني بلوس كاريكلمن بلوس مسالات احتاتون يدليكا سلازي كل غزي احنا بقعتنا هنقول كلنا انت اينا نبل ابزوم ثلاثه رواحات زيوم كمين يرنا كمين لنا ابز غزي زخه نخمي كنابيك نبصحنا خندلنا بلنا كل غزي نفسنا نغمغمينا بوغن تمهارو اندحر دارينا اتوم زمصنا تمهارو كاب اشحات صبلل يلوم توداديروم ماتريك حليفوم زمصنايهم سلازي مبزحتهم صحراماتهم علامه زلوم يوم سلازي مبزحت غزي حغازي انسو كاب صحات كاب بزحات صبلل يلوم صيرون زمص سلازخونو نسو حدا عدلالنا اينا نبل كالاي وغن مهران ترينا از كوليجنا هبتامي خبلو دلي ابا 100 زخون مهران اللونا كاب زياتهم بPhD بسالساي درجة ديجري استمروا 30 شعاتن مهران اللو كاباتهم كاني 25 زخونو إريتراويانهم دك عديهم مالتي كوليج بيزنسن محبراو سنفلتاتن عد غيح نزوم ستقصو برك علاماتات تحنجيتو أبز حلفو 10 عامتات لعلي 10 شحت مهارو أبز استفلالي عودتات بدحر من رقا قدماي ديجري دبلومن سيرتيفيكيتن أمرقو يركب إن فارقو زلنا عامت كلتشحن عسران من مرقتا مبل 10 زوريا كوليج بيزنسن محبراو سنفلتاتن عد غيح
ዘይንብር ኩነት ብዘስገደዶ ካብ ዝሓለፈ 12 ዙርያታት መመረቕታ ፍልይ ብዝበለ ኣገባቢው ሎሚ ቀዳሚ ዕለት 17 ጥቅምቲ ተጸምቢሉ ዝርከብ እዚ ጽምብል እዚ ምስ ሓፈሻዊ ዓለማዊ ኩነት ዝተኣሳሰር ኮይኑ ላዕለዋይ ሓይሊ ዕማም መኸተ መልከፍቲ ኮሮና ብቫይረስ ንዘጽንዖም መምርሒታት ኣብ ግምት ብዘእተወ መልክዑ ኣብ መንጎ ሚኒስትር ዜናን ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብዝተገብረ ሃገራዊ ህልው ኩነት ዝጠልቦ ምውሃድ ከም ዝመሓላለፍ ኮይኑሎም ወቲ ኩነታት ብዘይ ፍቃዱ ናይ ግድን ብኻሊ መገዲ ተስነ ስርዓት ተካየድኒ ወለድን ተመረቕትን ሓፈሻ ህዝብን መንግስትን ነቲ ዝገበሩ ጻዕርኻ ከመሓላልፍ ጉቡናን ብምዃኑ ሕጽር ዝበለ ናይ መመረቕታ ስነ ስርዓት አካየድና ከም ተቀድሙ ውስታይ ዘበለም ዲን ኮሌጅ ከምኡ ናይ ሓጎስኒ ናይ ጽቡቕ ትምኒት ስኒት ነቶም ተመረቕቲ ኣመሓላልፉ ንሕናውን ብወገንና ከም አካዳሚ ጉዳያትኒ ከምኡ መምህራን ብምልኦም ሰራሕተኛ ናይዚ ኮሌጅን ዋላ እኳ ከምቲ ናይ ቀደም ሓንሳት ኣኪብካ ምጽምባል ግዜው ዘይፍቀዶ ብምዃኑ ግን እቲ ሓጎስና ብዝበለጸኻ እቲ ናይ ትምህርቲ ፕሮግራማት ወዲኦም ሕጂ ኣብ ስራሕኒ ኣብ ዝዋፈረሉ ግዜ ብምዃኑ እቲ ሓጎስ ኣለና ማለት እዩ ተኻሊ እቲ ንቡር ከምቲ ዝወዱ ዘረጋግጽ ግዜያዊ ወረቐቶም ዲ ዋላቲ ካልእ መስርሕ ግን ከምቲ ናይ ቀደሙ ይቕጽል ማለት እዩ ስለዚ ብሓጺሩ እንታይ እዩ ተመረቕቱን ክርድኦ ይግባእ መስለኒ ዋላ ወለዶን ከምኡ እዚ ተገብረሉን ብዘይ ምክንያት ኣይኮነን ተኣኻይምካ ነቲ ዝመጽእ ሰዓብየን ንምውጋድ ዝግበር ጻዕሪ እዩ ከምኡ ስለ ዝኾነ እቲ ውፅኢቱ ንሪኢ ኣለና ስለዚ ተመረቕቲ ኣብ ዘለኹም ይኹንኩም እንኳ ሓጎሶም ክብል ደሊ ሕጂ ምድግም እዚ ናይ ዝመበል 13 ዙር ናይ ስነ ስርዓት ምረቓ ኣገባብ ተማሃሮ ወለዲ መቕረብን ቤተሰብን ኣበይ መንበር ገዝኦምን ከለው ብማዕከናት ዜና መመረቕተን ናይ ኮሌጅ ናይ ትምህርቲ ጸንሖት ብግቡእ ብቕዓት ናይ ዛዞሙ ተመረቕቲ ጽምብል ዝእወጀሉ ኣብ ግዚኡ ዝፍጸም ዘሎ ኩነት ዘስገደዶ ታሪኽ እዩ በዚ መሰረት ሎሚ ቀዳም 17 ጥቅምቲ ተማሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ኣብ ቅድሚ መላእ ህዝቢ ዲን ኮሌጅ ላዕሎት መምህራንን ኣብ ዝተረኽብሉ ጸቢብ ኣጋጣሚ ብማዕከናት ዜና ናይ መመረቕታ ካብ ንቡር ብዝተፈለየ ኣገባብ ተመሪቖም ይርከቡ ከምቲ ልሙድ ሎሚ ዕለት 17 ጥቅምቲ 2020 እውን ኮሌጅና ኣብ መበል 13 ዙርያ ምረቓ ኣካዳሚ ትምህርቶም ብዓወት ዝዛዘሙን ሃገራዊ ኣገልግሎቶም ዘማልኡን 620 ሕፁያት ተመረቕቲ 244 ብዲግሪ 376 ብዲፕሎማ ብ17 ዓውድታት ኣብዘት ዘለዎ የመርቖም ኣሎ ኮሌጅና ነዞም 620 ብዝተፈላለዩ ዓውድታት ትምህርቲ ንሃገሮም ከገልግሉ ኣብዘት ዘለዎ ኮይኖም ተመርቕ ብምህላዋ ሓጎስን ኩርዓትን ይስማዓና ካብዞም 620 ናይ ሎሚ መዓልቲ ተመረቕቲ 47 ሚእታዊት ደቂ ኣንስትዮ እየን ብተወሳኺ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ምስ ኣገልግሎት ማእሰርትን ተሃድሶን ኤርትራ ብምሽራኽ ንሕጋዊ ተሃደስቲ ብኣታሓዛ ሕሳብ ናይ ዲፕሎማ ብምሕደራዋኒን ከዓ ዲግሪ ላዕለዋይ ትምህርቲ ኣብ ውሽጢ ኣገልግሎት ማእሰርትን ተሃድሶን ጸጸራት ይህብ እዩ ንዝሓለፉ 4 ዓመታት ብምሕደራዋኒን ቢዝነስ ማኔጅመንት ንዲግሪ ክመሃሩን ጸንሑ ናይ ካልኣይ ዙርያ ሕፁያት ምሩቓት 6 ተሃደስቲ ከዓ ትምህርቶም ዛዚሞም ሎሚ የመርቖም ኣሎ ስለዚ ኣብ ክልቲኡ ካምፓስ ሎሚ ቀዳም ዕለት 17 ጥቅምቲ 2020 626 ሕፁያት ምሩቓት የመርቕ ኣሎ በዛ ኣጋጣሚ ንኹሎም ተመረቕቲ 2020 ኣብዘት ዘለኹሞ እንቋዕ ሓጎሰኩም ይብል ዝኸበርኩም ተመረቕቲ ምርቓ በቲ ሓደ ወገን መወዳእታ ናይ ሓደ ምዕራፍ ህይወት ተማሃራይ ክኸውን ከሎ በቲ ካልእ ከዓ መጀመርታ ደረጃ ናይ ስራሕ ህይወት እዩ በዛ ኣጋጣሚ እዚ ትምህርቲ ማለት ዕድመኻ ምሉእ ምምሃር ማለት ምዃኑ ከስምረሉ ፈቱ ናይ ሎሚ ምርቓ ኣብ ስራሕኩም ንዝጸንሓኩም ወግዓውን ዘይወግዓውን ትምህርቲ መንጠር ባይታ እዩ ኣብ መጻኢኹም ህንጥያትን ሰብ ክፉት ሓንጎልን ክትኮኑ ላቦ ኣምባሳደራት ኮሌጅና ከም ምዃንኩም መጠን ክብርታት ኮሌጅኩምን ሃገርኩምን ዓቂብኩም ኣብ ናይ ስራሕ ቦታኹም ብብቕዓትን ተወፋይነትን ክትሰርሑ እምሕፀን ልዕሊ ኩሉ ከዓ ምዕብልትን ብልጽግትን ኤርትራ ብምህናጽ ራእይ ሰማዕታትና ክውን ክትገብሩ ላቦ
ናይ ምርቃኹም ምስክርነት ኣብ ናይ ስራሕ ሰዓታት ኣብ ቤት ጽሕፈት ረጅስትራት ኮሌጅ ወይ ከዓ ኣብ ቀጽሪ ዩኒቨርሲቲ ኣስመራ ዝርከብ ቤት ጽሕፈትና መጺኹም ክትወስዱ ንሕብር ንወለድን ኣለይቲ ተመረቕትን እውን ፍረ ጻማኹም ብምሕፋስኩም እንቋዕ ሓጎሰኩም ክብል እደሊ ኣብ መወዳእታ ብስመይን ብስም ማሕበረሰብ ኮሌጅናን ንኹሎም ናይ 2020 ተመረቕትን ንወለዶምን ፈተውቶምን ደጊመ ዮሃና እብል ዘለዓለማዊ ዝኽሪ ንሰማዕታትና ዓወትና ሓፋሽ ሕጂ እቲ ኩነታት ብነፍሱ ዘይንብር ኩነታት ኣብ ደረጃ ዓለም ንሪኦ ኣለና ዘይንብር ኩነታት ተኸሲቱሎ ኣመራርቃና ኸ ዘይንብር ክኸውን ግድነት እዩ ማለት እዩ ስለዚ ኣነ ንኹሎም ተመረቕቲ ወኪለ እንታይ ኣኽብል ዝኽእል ትፍልጠት ኣብ ርእስና ኣሎ እቲ ኣገባብ ፅምብል ምናልባት ለዊጡ ክኸውን ንኽእል ዝያዳ ኸማን መዘከርታ ክኾነና ይኽእል ኣብ ፍሉይ እዋን ዝተመረቕናይና እውን ከም መዘከርታ ክንሪኦ ንኽእል ብሓፈሻ ግን ኣብዚ እንታይ ክብል ደሊ መንእሰያት እንዲና መንእሰይ ዓንዲ ሕቆ ናይ ሓደ ሃገር ኢና ንብሎ መንእሰይ እቲ ማእገር ናይ ሓደ ሃገር ንብሎ ሰብ እዩ ማለት እዩ ሕጂ መንእሰይ እንተደኣ ኮንካ ሓላፍነት ናይ ሕብረተሰብ ትስከም ኣለኻ ማለት እዩ ስለዚ ንሕና ሓላፍነት ናይ ሕብረተሰብ ክንስከም ከም ንኽእል ብኣካል ደርአናሉ ኣጋጣሚ ይኽብሎ ክእል እንታይ ማለት እየ ኣነ ካብ ውልቃዊ ደስታ ናተይ ካብ ውልቃዊ ፅምብል ናይ መመረቕታይ ድሕነት ሕብረተሰብ ቀዳምነት ይብ ኣነ ስለዚ እዞም ምሁራት ኣካላት ከኣኒ ነዚ ብዝግባእ ተረዲኦም ነዚ ዝወፀ መምርሒታት ማለት እዩ ድሕነት ሕብረተሰቡን ቀዳምነት ስለ ዝሃብዮም ኣብ ቤቶም ኮይኖም ዝምረቑ ዘለዉ ስለዚ ከም መንእሰያት ወሲድናዮ ዘለና ሓላፍነት ዓብ ምዃኑ ከም ምሁራት ከኣኒ ሕብረተሰብና ጌርና ዘለና ዓብ ነገር ምዃኑ ከረድኡ ዕድል ዝረኸብሉ ኮይኑ እውን ይስማዓካ ማለት እዩ ስለዚ ናይ ብሓቂ ምናልባት ኣብ ገዛኻ ኮንካ ተተኸልፈ ስምዒት ርዳእካ እዩ ገለ ግን ብወንፅር እውን ሓላፍነትካ ከተግብር ምህላውካ እውን ሓደ ካብቲ ሓበን ክስማዓካ ዘለዎ እዩ ማለት እዩ ስለዚ ከም መንእሰያት ንሕብረተሰብና ዓንዲ ሕቆ ኮይና ክንከላኸለሉ ከም እንኽእል ብግብሪ ዘርአናሉ ካብ ናህና ውልቃዊ እንታይ ዝበሃል ናይ ሕብረተሰብና ድሕነት ቀዳምነት ከም ንህብ ዘረጋገፅናሉ መድረኺ ዘረጋገፅሉ ኩላና ተመረቕቲ ክብል ይኽእል ማለት እዩ ሓረይ እወ ከም ንቡር ኣብ በዓላ ናይ መመረቕታ ኩላካ ጋውን መሊስካ ምስ ደቂ ክላስካ ምስ መዘኖኻ ተኣኪብካ ክትምረቕ ከለኻ ፍሉይ ስምዒት እዩ ዝፈጠልካ ኣግዘረባ ግን በዚ ዘይተባህለ ኮሮና ቫይረስ ለበዳ ኣብ ዓለምና መፂ ማለት እዩ በዚ ምክንያት ዝኸኣኒ ሚኒስትሪ ጥዕና ዝተፈላለየ መምርሒታት ኣውፅኡ እዚ ኸኣኒ ክኽበር ኣለዎ ስለምንታይ ናይ ሕብረተሰብ ጥዕና ልዕሊ ኩሉ ሰብ ዝኾነ ናይ ግድን ኮይኑ ማለት እዩ ብኸምኡ ከዓ እዚኣ ናትና መመረቕታ ኸኣኒ ካብ ናይ ቅድሚ ሕጂ ፍልይ ዝበለ ማለት እዩ ብመገዲ ቴሌቪዥን ክዳሎ ተወሲኑ ማለት እዩ ስለዚ ንኹሎም ተመረቕቲ ኮሌጅ ክብሎም ዝደሊ ድሃን በቲኣ ዘላትና በቲኣ ኩነታት ዘምፅኦ ኣብ ገዛና ምስ ስድራ ቤትና ምስ ፈተውትና መምርሒታት ኣኽቢርና ክነብዕሎ በዚ ኣጋጣሚ ንኹሎም ተመረቕቲ ኮሌጅ ዓዲ ቀይሕ ንኹሎም መምህራንና ንኹሎም ወለዲ እንቋ ሓጎሰኩም ክብል ይደሊ ኣብ ኮሮና ዘይብሉ እዋን መፂኡ ከኣኒ ኩላህና ብሓንሳእ ነውዕለሉ እዋን ከዓ ክመፃልና ይምነ ማለት እዩ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ኣብዚ ዓመት እዚ ብዙሓት ደቂ ኣንስትዮ ብብሉፅ ናይ ፀብለልታ ነጥቢ ኣመሪቑ ይርከብ እዚ ተሪኦ እዚ ኣብዘን ዝሓለፈ ዓመታት በብእዋኑ ዕቤትና ርአይ ክመፅእ ዝፀንሐ ተሪኦ እዩ ኣብዚ ዓመት እዚ እውን እንተኾነ ናይቲ ኮሌጅ ዝለዓለ ነጥቢ ኣመዝጊባ ብቅድሚ ቀዳምነት መሪሓ ዝዛዘመት ተመራቂት መንእሰይ ጓል ኣንስተይቲ ክትከውን በቂዓላ ፅቡቅ ሕጂ ብዛዕባ ደቂ ኣንስትዮ እንድሕር ክንዛረብ ኮይና ካብዞም 620 ተምሃሮ ሎሚ ነመርቆም ዘለና ካብዚኣቶም 47 ሚእታዊት ደቂ ኣንስትዮ 47 ሚእታዊት ጥራሕ ዘይኮና ከዓ ካብቶም 39 ብማዕርግ ፀብለል ኢሎም ዝወፁ እንተርኢና እውን እቶም ወርቂ መዳልያ ሽለሙ ካብ ኩሉ ክፍልታት
ናይ ለብዘበን ዝበዝሓ ደቂ ኣንስትዮ ነረን ብፍላይ ከዓ ኣብ ዝለዓለት ካብዞም 620 ብዝለዓለ ነጥቢ ትምረቕ ዘላ ልዋም ብርሃነ ሃብተ ማርያም ካብ ክፍሊ ኣታሓዛ ሕሳብ ወይ ኣካውንቲንግ 3.96 ካብ 4 ብምምጻእ ካብ ኩሎም ጸብለል ኢላ ትምረቕ ኣላ ከምኡውን ካብቶም 3 ሰባት ብዝለዓለ ማዕርግ ዝምረቑ ዘለው ክልተ ደቂ ኣንስትዮ እየን እዚ ናይ ብሓቂ ደቂ ኣንስትዮ ኣብ ኮሌጅ ኣብ ሃየር ኤዱኬሽን ብፍላይ ከዓ ኣብ ኮሌጅና ናይ ብሓቂ ጽቡቕ ኸዳ ከም ዘለዋ እዩ ዘመልክት ወላ ኣብዚ ናይ ሰሜስተር ካልኣይ ሰሜስተር ቀዳማይ ሰሜስተር ዝረኣናዮ ቁፅሪ ተምሃሮ እውን 51% ደቂ ኣንስትዮ እየን ማለት እዩ እዚ ማዕረ ጥራሕ ዘይኮነ ዝያዳ እውን ከይደን ኣለዋ ማለት እዩ ንዓና ይሕብነና እዩ ስለዚ ንማዕርነት ዘይኮነ ዝለዓል ከይደን ስለ ዘለዋ ጓል ኣንስተይቲ ምምሃር ከዓ ሕብረተሰብ ምምሃር ስለ ዝኾነ ኣብዚ ኮሌጅና በፂሕና ዘለዋ ደረጃ ቅድሚ ሕጂ ነመርቐን ዝነበርና 34 ኸማና ይበፅሕናን ለብዘን መጀመርያ ግዜ 47 በፂሕና ኣለና ማለት እዩ ንቐጻልኻ ተንጸብለል ዝብላ ኣብ ክላስ ከኣኒ ደቂ ኣንስትዮ እየን ዝነፍዓ ዝኸዳ ዘለዋ ስለዚ ዘሕብን እዩ ክቕጽሎ ኸ ኣለቦ ጽምብላት ወግዕታት ንከም ኣብ ላዕለዎት ትምህርቲ ካልኦት ከቢድ ጻዕሪ ዝካየደሎም ዕማማት ከም መዛዘሚ መግለፂ ዓወትን ንመጻኢ ምእመትን ተባሂሎም ዝካየዱ ቅቡላትን እዮም ኣብ ዘለናይ እዋን ምስ ሓፈሻዊ ዓለማዊ ኩነት መልከፍቲ ቫይረስ ኣጋጣሚታት ምምራቕ ብማዕከናት ዜና እዩ ተፈጻምነቱ ተረጋጊጹ ዝርከብ እዚ ከም ኣካል ምኽቲ ቫይረሳዊ እዋን ዝተወስደ እዋን ዘስገደዶ ኣጋጣሚ እዩ እንተኾነ መመረቕታ ማለት ኣብ ሓደ ዓውደ ትምህርቲ ብዝድለን ዘለካ ብቕዓት ዝተሰርዑ መለክዒታት ብግቡእ ምምላእን ምሕላፍን ማለት እምበር እቲ ንዕኡ ንምውካል ዝግበር ጽምብል ከም ዘይምዃኑስ ርእሰ ጉሉጽ እዩ ኣነ ማትሪክ ኣብ 2015 እየ ተፈቲነ መሕለፍ ነጥቢ ስለ ዘምጻኹ ድማ ናብ ኮሌጅ ዓዲ ቀይሕ ተጸምቢረ ማለት እዩ እታ ቀዳሜተ ዓመት ኩላካ ኮመን ኮርስ ኢኻ ትወስድ ሓደ ዓይነት ትምህርቲ ኢኻ ትወስድ ማለት ድሕሪኡ ንሱ ድማ ምስ ኩሉ እቲ ሳብጀክትስ ክትላለ ኢሉ ዝተገብረ እዩ ማለት እዩ ድሕሪኡ ኣብ መወዳእታ ናይ ቀዳሜተ ዓመት ዲፓርትመንት ናትካ ትመርጽ ማለት እዩ ኣነ ድማ ቅድሚ ሕጂ ኣብ ሃይ ስኩል ኣብ እንዳጽድያን እየ ተማሂረ ነይረ ኣው ድማ ብኣካውንቲንግ እወድየ ብዲፕሎም ስለዚ ኣብ ኮሌጅ ድማኒ ብኸምኡ ክቕጽል ወሲነ ማለት እዩ ዲግሪ ክውድእ ብኸምኡ ድማ ኣካውንቲንግ መሪፀ ስጋ 4 ዓመት ተማሂረ ኣብ ዓዲ ቀይሕ ወድየ ማለት እዩ ኣብ መወዳእቱ ናተይ ኩሙላቲቭ GPA 396 ነይሩ ኣብ መጀመርያ ፍሬሽመን ኮርሳት ቁርብ ዝተፈላለዩ ስለዝነበረ ምናልባት ኣነ ሕጂ ቁፅሪ እዩ ናተይ ቁፅሪ እየ ዝፈቱ ቀንዲ ሕጂ ምናልባት ብዙሕ ምንባብ ዘድልዮ ሳብጀክትስ ነይሩ ማለት እዩ ኣብቲ ቀዳማይ ዓመት ሕጂ ኣብኡ ምናልባት ቁርብ በርቲዕኒ ነይሩ ግን ዝኾነ ኮይኑ ጽቡቕ ከዓ ወድየ ማለት እዩ ብድሕሪኡ ኸዓኒ ኣብ ዲፓርትመንት ኣካውንቲንግ ምስ ኣተኹ ግን ወሓንቲ ፀገምስ ኣይረኸብኩም ክብል ክእል እየ ስለምንታይ ኦልሬዲ እቲ ዓውዲ ብዲፕሎም ዝተመረቑ ኩሉ እዩ ነይሩ ስለዚ ኣብ ኮሌጅ ምስ ኣተኹ ድማ እሱ እውን ሓጊዙ ንኽብል ክእል ስለዚ ድሓን እዩ ነይሩ ብዙሕ ኣይተሸገርኩን ማለት እዩ ተጻርታት ከም ዝደርኩኻ ኣብ ካምፓስ ብሰሚስተር ኢኻ GPA ኻ ናትካ ትንገር ሕጂ ኣነ 5 ዓመት ገይረ ክብለካ ከለኹ 10 ሰሚስተር ሓሊፈ ማለት እዩ ካብቲ ሓደ ዲግሪ ዝሓርፎስ ብ2 ሰሚስተር ሓሊፈ ኣለኹ እንተወሓደ ማለት እዩ ሕጂ ብኡ መንፅር ተሽግራት ከ ይበዝሓካ ማለት ሰሚስተር ኢኻ ትፍተን ብጣዕሚ ከቢድ ጻዕሪ ኢኻ ትገብር ዘለካ ነጥብኻ ክትዕቅብ ኣለካ ነጥብኻ እውን ክወርድ የብሉን ከም ዝበልኩ ሕጂ ኣብ ሰዋ ስለታይ ዲፕሎማ ሒዝና ድመጻና ኣብ ኮሌጅ መስኣተኹስ በቃ ታ ፎርት ባል ነገር ከምጻለኒ ዝብል ሓሳብ ሒዝ ነይሩ ኣብ ክሪስማስ ብፎር ጀሚረ ማለት እዩ
كما خان عند عقبكو حجي سلسن شومنت حيزنا بديغري ديبه حجي دما بسلسن شومنت كوميونيتيف جي بي اي ودي لكم مالتي حجي نز جي بي اي زاب زغتو بصح والله قرب كبد بلا بدها تحلفيقا كتصنع لك سيمستر مص ميد اكزام دبهالو اكزامات بزحكا يو بزح غزي خاون صبير كان مانيش تغبو وقت كدا لك امبر صبو نايم غزي متقام ديبر كان تخوينون تعرف تخدي خا سلازي مجمر تاع تخصكم يغير بقى انتي ميلا منعتك فوت دلني انت عين تاقصان انت تختي لي زياده عود كون زلني زبل حسابات بزح تاي زبهر غيره ابز بصيحه مالتي كولج بيزنسن محبراو سنفلطاتن عد قيح اب حد ابره لعل 3000 تمهارو ان مهاره زخيز زلو كوليجيم ابز اوان زي استقبلهم تمهارو اقدمهم اب مسارع صنحو تمهارو مسحفشاو ممرحيتات لعلواي حل عمام مخته كورونا فيروس زوصوم ممرحيتات اقاديو تمرتاوي عماماتو امكياد تصميدو زركب كولج دمايوم بزمنصر ابز اوان زون انتخونه تمهارو تولع عمامات تمرتن مخته كورونا فيروسن بحدا اطاميروم بنقحت نخملالسو اتزدل نطفتات الناس سلاسليو زركب زلوم تمرقت الوان برهانن استيفانوس جرماين ببولص نطبي امنايلو 17 تقمتي زصنبلو ممرقتا كولج بيزنسن محبراو سنفلطتن عد قيح استمرقوا بولصات تمهاريوم كليتياتهم اب كولج اتيخا ببولص بقعات نخزازم تتقامنت غزين صعرن نصر علامان وسنت مخانوميم زردؤم كم قال ستيت متن انا ولا حنتي كاب دق تبعتيو ز قدلن نجر سيبلين بهايتي أنا سي بعد معريم توالديرة وديو تمرتي سلازي كلن دك نستيا نسخنون ولا حنت ز شجرة كن نجر يلن كل يدلي okay أب كولج كتقوت بزح تعري اللي كاي مبزحتو غزي تمصنعتي تعاكي هلو خالي جن حاره تمهراي اندحر ناتو علاما اندحر كما جمريو انا تصيروا نتناتو علاما خوصح زشغرو ነገር የለን علاما ግን ንጹር ንሕር ዘይ ኮይኑ بزخانة مجدي أنفتك أخذ صحة قليها سلازي زيادة عندي كنت تسمعني ده حريد ما كنت أرى لك كنت سرح لك دخي ما خيبلك كم تجر كحاني ده اللي خيو وتزيد كنت تركبت قليها مالتي بوزح جزيسي كان باسوتو مسبلكا جميله مصنع تاخذ قيره لك همناي هاي سكول تمهار نبرك يكون تكتلو دلك سلازي اتو مسبل مجمرتا بيني اغبابن كعوت زخلو زياده ميلا مصنع تخمفلا تاقداسي طبب كويني تسمع عندي بناتي مالتي سلاله اب هيوتك اب سلازلاخو مالتي سلازي ميلا مصنع تخمفلا بخمي انت اذني خا زياره عود تخون انا حجيب كلاس ممرسه سمي زياده يدردانير زبز حق زي كابكمو يطفون يرا مالتي سلازي غزيخا بزغبا متقاميتي وانا نغرتي مستيرنا يتعود كون زخل مالتي هنياتو تايم دبلها كامباس اتي خا تمرت طراي انا بعديسي اب كامباس اتي ابتي اكسترا كاريكولار بلون تايز بحال ب كاب غون تمرت زخي نطفاتات على بيت تمرت مالتي اوس زبز حساتو زنور كاني اب تقاب تمرت عود نيركا انتي سلازغوني حساب انتي مسلو تمرت طراي كتكيد الله كامو افتا خغنا دبك خدي زبل حساب الله حجي اجزتا يكون انت وانا نجر غزيخا بزغبا انت تالخ الكا اي سلازي دخون زم دموزلو انت اخبل متلي غزيخا ناي بغبو غيركا ناي متقام بحر خطري خولهم علامهم كنصرو خولهم اب علامهم كا ميلا منعتن فريطم كبيصار خكايدلهم يزبل مالتي يوحنا كليتي اتوم بلوصات تمرقتين كم توكلت كلهم نايلو معالت تمرقت زقرمنايم كوينهم رؤيته دحر بايتو من صعرو من نخلهم تمرقت مبل 13 كولج بيزنسن محبراو سنفلطتن عد قيح نموكال بمعلم زقرمنايم بز اغاطمي نخلهم تمرقت كولج بيزنسن محبراو سنفلطتن عد قيح يوحنا بلوص مصاي يغبرلكم نبل و انا ابزي ابصحيا زلخو كقارص አይደልني هجي እድል ተተረኺቡ ትናቴ ሐሳብ እንተ ፕሮፌሽናል አካውንታንት
ክኸውን በትናተይ ዓውዲ ማለት እዩ ወይ ከዓኒ ማስተርስ ክቕፅል ማስተርስ ኢን ቢዝነስ ኣድሚኒስትሬሽን እዩ ተሓሳበይ ማለት እዩ መመረቕታ ንዓይ መመረቕታ ሕጂ መወዳእታ ኣይኮነን መሰጋገር ናብ ሓደ መድረኽ እዩ ስለዚ ካብ ሓደ መድረኽ ናብ ሓደ መድረኽ ኢና ተሰጋጊርና ዘለና እምበር ትምህርቲ ወዲኡ ማለት ኣይኮነን ትምህርቲ ኣይውዳእን እዩ ስለዚ ኣነ ናተይ መጻ መደባት እንታይ እዩ እንተዳ ክብል ኮይነ زيادة تمرت ندوسه كنت داخله زيادة أفراي ندخون كوخ خيده سلزي أنا كابز دلخون أي ديجري مالتيو ناب ماسترز ناب دي بي اتش دي ناب ديوبكو زيادة بزح فلتات ندعوسمكو فلتاتي ندعبهو ننفسي نهاجري نسدرابيتي كا زيادة أفراي ندخونكو كخيدتي ناتي تثبيت مالتي سلزي أب تمرتي زيادة تمرتي فلتاتكو سخيت ناتي متسامربات مالتي